ሰላም፣ ረመዳን ሙባረክ። ካልእ በዓላት እውን ኣሎ መስለኒ፣ ርሑስ ይግበረልኩም። ኣብዚ ለምቅነ ብዛዕባ እዚ ስርዒት ኣዲስ በዓል ኪዳነ በዓል ገለ ምጉናት ተታሒዝና ቀኒና። ስለዚ በዛ ናይ ሎሚ 366 ክውድኣ እየ። ኣብዚ ከምዚ ዓይነት ትረኻ ከኣ መወከሲታት ትብሉ እንዲኹም፣ ኩሉ ሰብ እዩ ዝሓትት። ኣብ ታሕቲ ሊንክ ክገብረልኩም እየ፣ እቲ ናይ ዓዋተ ዝነበረ። ንሎሚ ግን ብዙሓት ሰባት እንዲዮም ዝተጎድኡና፣ ብዙሓት ሰባት ኣለዉ ግዳያት ናይዚ ቃልስና። መብዛሕትኦም ግን ተረሲዖም ዝሓልፉ እዮም፣ ምኽንያቱ እኹል ስነዳ ስለ ዘየሎ፣ እቲ መንግስቲ ኮይኑ እቲ ግዜ ሰውራ እውን ምስጢራት ስለ ዘይወፅእ ዝነበረ ብዙሕ ኢና ተጎዲእና ብኡ። ናቶም ኮይኑ ይስምዖም ናይ ብሕቶም፣ ስለዚ እቲ ካልእ ሰብ ክበፅሖ ኣይክእልን እዩ። ዋዮ መፂእካ ዘይትርእዮ ገለ መለ ይብሉኻ፣ ክትመፅእ ተደሊኻ ከዓኒ እቲ ዘሎ ጣጣ ትፈልጥዎ ኢኹም። ፀጋም እባ የማን እባ እንዳተባህሉ ዝቕተሉ ዝነበሩ የማን ዋላ ኣብቲ ጀብሃ እውን ነይሮም እንዲዮም። ናታቶም ኣስማት ክንጠቅስ ኢና። መብዛሕትኹም እቶም ንኣሽቱ ሕጂ ኣይትፈልጥዎን ትኾኑ እምበር ቅድሚ 20 ዓመት ኣቢሉ ይገብር እዚ ኣስማት እዚ ዝዝርጋሕ ነይሩ እዩ። ግን ጠፊኡ ከም ዘየሎ ኮይኑ እቲ ዝግደስ ሰብ ደልዩ እንተዘይረኸቦ፣ ከም መዓልታዊ ነልዕሎ ነገር ኣይኮነን። እቶም ዘይትፈልጥዎ ሕጂ ትፈልጥዎ፣ እቶም ዘይትፈልጥዎ ዝነበርኩም ከኣ መዘኻኸሪ ክኾነኩም ምእንቲ ናይ ሎሚ 366 ኣስማቶም ብዝርዝር ከውፅእ ክፍትን እየ። ሰናይ ምክትታል። ታሪኽና ኩሉ ኣብ ጽውጽዋይን ኣብ ፕሮፓጋንዳን እንዲ ተቐይሩ ጽፉፍ ትረኻ የለን። ንሱ ከኣ ጎዳእና ከም ዘሎ ኩልኹም እቶም ትርድኡ ሰባት ይርድኣኩም እዩ። ድሓር ከኣ ልምዲ ኣለና እንድዩ፣ ተኣፋፍን ስለ ዝኾነ ስፋሕ ከየብለና ከይቀያይመና ገለ እንዳበልካ ታሪኽካ ዕበጦ ዕበጦ ይኸውን፣ ከይፈለጥካዮ ከኣ ብውሽጢ ይበልዓካ። ካብ ኩሉ ዝገደደ ከኣ እቲ ገዛኢ ሰልፊ ነዚ ነገራት እዚ ከም ፕሮፓጋንዳ ይጥቀመሉ ወይ ድማ ይሓብኦ፣ እቲ ካልእ ሰብ ከይፈልጦ ምእንቲ ከም ድላዩ ክዕብልል። ኣነ ግን ሓንቲ ነገር ከዘኻኽረኩም ዝደሊ፣ ካብ 2000 ጀሚሩ ዓዋተ ካብ ትምስረት እዚ ጭርሖና እዩ ነይሩ፣ ሓብር፣ ኣነቓቕሕ፣ ኣተባብዕ ብዝብል። ግን እቲ ቀንዲ ዕላማ ከኣኒ ዕርቂ እዩ ነይሩ። ዕርቂ ከኣኒ እዚታት ከይፈለጥካ ክትዕረቕ ኣይትኽእልን ኢኻ ዝብል ዕግበት ካብ ሽዑ ነይሩና፣ እሱ እዩ ተልእኮና። ድሕሪ 20 ዓመት ቃልሲ ዓዋተ ነጋሪት ወሊዳ፣ ነጋሪት ከኣ እዛ ሕጂ ትርእይዋ ዘለኹም እያ። ተልእኮ ናይ ዓዋተን ናይ ነጋሪትን ከኣ ኣነቓቕሕ፣ ሓብር፣ ኣበራትዕ፣ ዕረቕ ዝብል እዩ እቲ መልእኽትና። ብኡ ኢና ዘለና ክሳብ ሕጂ። እሞ መን እዩ ምስ መን ዝዕረቕ? ኣብ ዝሓለፈ ዓመታት ብዙሕ ሰብ እንድዩ መን ምስ መን እዩ ዝዕረቕ፣ እንታይ ባእሲ ኣለና ገለ እንዳበሉ ምኽ እዮም ዘብሉኒ። ካብ 20 ዓመት ካብ ቅድሚኡ ጀሚሩ ክደጋግም ከፊኡኒ። ኣብ ባዕልኻ ክትመሃር ወይ ባዕልኻ ክትመራመር ድኹማት ኢና ኣብ ከምኡታት። መዓኑ ከም ሎሚ ዝበዝሐ የለን። መዓት ኢንተርኔት፣ መዓት መጻሕፍቲ፣ መዓት ሰብ ኣለዎ። ሓቲትካ ባዕልኻ ክትረኽቦ ትኽእል ነገር እዩ። ደስ ዘይበለካ ኣብ ካልእ ትውስኸሉ፣ ካብ ካልእ ትውስኸሉ፣ ኣብቲ ሓቂ ባዕልኻ ክትበጽሕ ትኽእል ኢኻ። ግን ኩሉ ሰብ ከከም ዝሃቦ እቲ መዓልኡ ክሳብ ዝውዕል እቲ ጭርሖናን እቲ ተልእኮናን ክንደጋግም ኢና። ምድግጋም ከኣ ኣይትጽልኡ። እቲ መን ምስ መን ይዕረቕ፣ ስለምንታይ ንዕረቕ ዝብል ሕቶታት ተደጋጊሙ ዝመጽእ ቀሊል እዩ መግለጺኡ። እገልጾ እውን ነይረ እየ፣ ሎሚ እውን እንደገና ክገልጾ እየ። ብሕጽር ዝበለ ታሪኽ ኤርትራ ከም ታሪኽ ካልእ ኣህዛብ ናይ ሰዓርን ተሰዓርን፣ ናይ ዝተሳዕረን ዝተሳዕሩን፣ ናይ ከሰስትን ተኸሰስትን ምዃኑ ፍሉጥ እዩ። እቶም ዝተበደሉ ኮይኑ ዝስምዖም ድማ ወላ ብሳሕቲ በደሎም ክገልጹ ዕድል ኣይወሃቦምን እዩ። እቲ ቁስሊ ብቕሉዕ እዩ ዘሎ። ቅሬታታት ኣብ ቃልዕ ክሳብ ዘይወጸ ድማ ሃገር ኣብ ኮለልን ዘይቅሳነትን ትቕጽል። ሓበሬታ ኣድላዪ እዩ። ኣብ ስንፍና ዝገዝኣሉ እዋን ድማ ንዝተፈላለየ ሓበሬታታትን ኣረኣእያታትን ናይ ምስማዕ ድልውነትን ናይ ዕርቂ ቅድመ ኩነት እዩ። እቲ ዝዓበየ ጸገም ዝነበረ ትዝክርዎ ኢኹም፣ ቅድሚ 20 ዓመት ኣብቲ ውግእ ባድመ ዝነበረሉ ግዜ፣ ካብቲ ዞባ፣ ካብ ኢትዮጵያ፣ ካብ ኤርትራ ሓዋዊስካ 100,000 ዝኸውን ሰብ ጠፊኡ ይበሃል። ብሚልዮናት ሰብ ተመዛቢሉ፣ ካብ በቦትኡ ከይዱ መሬቱ ገዲፉ ዝወጸ ሰብ ኣሎ፣ ዝሞተ ኣሎ፣ ዝተኣስረ ኣሎ፣ ዝጠፍአ ኣሎ። ብዙሕ ጸገማት እዩ ተረኺቡ ሽዑ። እታ ውግእ እቲኣ ኣነ ክርስዓ ኣይክእልን እየ፣ ምኽንያቱ ከምዛ በሰላ ኣብ ሓንጎለይ ኣላ። ኣየድልን እዩ፣ ተዓረቑ፣ ውዒልኩም ሓዲርኩም ክትተዓረቑ ስለ ዝበልኩ ክንደይ ኣደራዕ ወሪዱኒ፣ ከም ገበነኛ ተቖጺረ ክሳብ ሕጂ ዓደይ ክኣቱ ኣይከኣልኩን። ነቲ ኲናት ስለ ዝተቓወምኩ 34 ዓመት ዓደይ ኣይከድኩን እንዳናፈቕኩ። ግን ኣነ ሓንቲ ኣይኮንኩን። ኩሎም ኣሜሪካውያን ዝረኸብዎ ይረኽበኒ። ኣሜሪካዊ እየ፣ ኮሪዐ ይገይሽ፣ ኮሪዐ ይወጽእ፣ ኮሪዐ ይምለስ ኣብ ዓደይ። እቶም ከምኡ ዘይረኸቡ ሰባት ንሳቶም እዮም ዘሕዝኑኒ። እዚ ፋንድሬዚንግ ናይ ዓዋተን ናይ ነጋሪትን ቀጻሊ እንድዩ ዘሎ፣ ኣብ ታሕቲ ሊንክ ክገብረልኩም እየ። የቐንየለይ። ከምዚ ናይ ባድመ ውግእ ክርከብ ከሎ ክሳራ ኣለዎ፣ መኽሰብ ኣለዎ። እዚ ከዓ ብጸብጻብ መሳሊ ክወፅእ ኣለዎ፣ ክበርህ ኣለዎ። ግን ክሳብ ሕጂ ኣይንፈልጥን። ኣብ ክንዝበይቶም ገለ መለ ክልተ ኤርትራዊ ሓደ ዓይነት ኣረኣእያ ዘለዎም የለውን። ምኽንያቱ እቲ ቁኑዕ ኣረኣእያ ተሓቢኡ እዩ ዘሎ፣ እቲ መንግስቲ ምስ ሓዞ እዩ። ኣብቲ ሽዑ ነዚ ክንብድህ ኢልና እቲ ስማት ምስ ረኸብና፣ እቲ ስማት ኣውፂእና ነርና። ናይ 16,800 ኣቢሉ ኣስማት ናይቶም ኣብቲ ግዳይ ናይቲ ውግእ ዝኾኑ ናታቶም ኣስማት ኣውፂእና ነርና። ዝመፃና ተቃውሞ ክነግረኩም ኣይክእልን። ክበልዑና ደልዮም። ስለምንታይ ዘውፃእኩሞ እዚ ምስጢር ሃገር እዩ ዶ እንታይ ዶ እንታይ ዶ ካልእ ነገር እዩ ነይሩ። ብጣዕሚ ጽዑቕ ተቃውሞ ይመፂና። ግን ሓላፍነትና እያ ንሳ ክነውፅእ ኣለና። ኢድና ካብ በፅሐስ ክነውፅእ ኣለና ኢልና ኣውፂእናዮ። እቲ ሓመቐ እቲ ሰብሲ ገለ ይቐብፅ። እዚ ከዓኒ ናይ ሃገራዊ ጉዳይ ስለ ዝኾነ ዝሕባእ ኣይኮነን። ንዓመታት ሓቢእካዮ ክትከይድ ኣይትኽእልን ኢኻ ብዝብል ምኽንያቱ ካልእ ክበፅሕ እውን ይኽእል እዩ። ብኢድና እንተውፃእናዮ ሓይሽ ኢልና ኣውፂእናዮ። ግን ጽቡቕ ስራሕ እዩ ነይሩ። ዕድሚኦም ከይተረፈ፣ ዓዶም ከይተረፈ፣ ስም ኣቦኦም፣ ስም ኣዲኦም ከይተረፈ ዝርዝር ዘለዎ ናይቶም ግዳያት ወታደራት ወይ ተጋደልቲ ዝነበሩ ናታቶም ኣስማት ኣውፂእና ኢና። ክሳብ ሕጂ ነዚ ኣቕረ ዘይበሉና። ካልኣይቲ ኸ ኣላቶም። ንምንታይ ምስ መለስ ኢንተርቪው ዘግበርካ ኢሎም ከዓ ነዚ ቋይቁ ኣለዎ ክሳብ ሕጂ። ኤኒወይ፣ እሱ ደሓን እዩ፣ ዘይምርዳእ እዩ። ሓደ ህዝቢ ዘሕምሞ ነገራት ቅድሚ ምሕዋዩ እቲ ቃንዝኡ እንታይ ምዃኑ ክፈልጥ ኣለዎ። ዓቐን ናይቲ ቃንዛ እውን ክፈልጦ ኣለዎ። ዓቐን ቃንዛ እንተዘይተፈሊጡ ዝሕግዞ እውን ኣይረክብን እዩ። እቲ ቁፅርታት ከዓኒ ሓደገኛ እዩ። ምኽንያቱ ገሊኦም ንፕሮፓጋንዳ የጋንንዎ፣ ገሊኦም ንፕሮፓጋንዳ የጓድልዎ። እቲ ሓቂ ክትፈልጥ ኣይትኽእልን ኢኻ። እቲ ዝነበረ ትረኻ ናይቲ ውግእ ናይ ሃገር ናይ ቃልሲ ኩሉ ዘይኮነስ ናይቲ ሓንቲ ውግእ እውን ሓደ ትረኻ የብልናን። 10 ዓይነት ትረኻ እዩ ዝወፃ። ከከም ዝጠቕሞም ገይሮም የውፅዎ። እሞ እዛ እዚ ኩሉ ጥፍኣት ስለምንታይ ትብል ሕቶ ክሳብ ሕጂ እየ ዝሓታ። ብዙሓት ሰባት ከዓ ኣየሐጎሰቶምን፣ ብኣኣ ክሳብ ሕጂ ዝጸልኡሉ ሰባት ኣለዉ። እዚ ጥፍኣት ስለምንታይ ክንከላኸሎ ዘይምኽኣልና ነርና? እንታይ ከረኺብና? እንታይ ኣድሚዕና? እንታይ የጥፊእና? እዚ ኩሉ እዚ ከይተመለሰ ብድፈኖ ድፈኖ ይኸይድ ስለ ዘሎ ክሳብ ሕጂ እዚ ትርእይዎ ዘለኹም ሰንፈላል ኮይኑ ዘሎ ተዓዲሎም ተዓሪቕና፣ ጽባሕ ተባኢስና፣ ሎሚ ምስ ወያነ፣ ጽባሕ ምስ ኣብይ፣ እዚ ኩሉ ዕግርግር ዝግበር ዘሎ ኣጽፊፍካ እቲ ነገር ስለ ዘይተዓጽወ እዩ። እቲ ፋይል እቲ ኣይተዓጽወን። እዚ ክዕጾ ነይርዎ፣ ክሳብ ሕጂ ክጸንሕ ዝነበሮ ጉዳይ ኣይኮነን። ኣብቲ መጀመርያ ስምምዕ ትገብረሉ ኣብኡ ፍሉጥ ክኸውን ነይርዎ። ክልቲኦም ሓሙኽሽቲ ስንቆም ኮይኖም ኮፍ ኢሎም ይዘራረቡ፣ እዚ ጉዳያት እዚ ኣይልዕልዎን ነይሮም። ኣብ መንጎ መለስ ሞይቱ፣ ድሕሪኡ ኣብይ መጺኡ፣ ኣብይ ከዓ ተዓሪቕና ዶ፣ ዶብ ሓንጺጽና ዶ፣ ዶብ ገለ መለ ጌርና። እዚ ስለምንታይ ይጽበ ነይሩ ክሳብ ሕጂ ኣይፈልጥን። ክልቲኦም ተሓቲትካዮም ከ ነናቶም ምኽንያታት ኣለዎም። እቲ ቤት ፍርዲ ከዓ ዝሃቦን ዝበሎን ቃላት ኣብኡ ኣሎ። ስለምንታይ ዘይተኸብረ? እቲ ዘይተኸብረ ሸነኻቱ ኣብኡ ፎካስ ክንዲ ምግባር ንዕኡ እንዳስፋሕፋሕካ እዚ ዘይውዳእ ውግእ ኮይኑ ሕጂ እውን ይቀራረቡ ኣለዉ። እንታይ ኣበሩ? ኣብ ኢትዮጵያ ዘሎ ሕማም ንፈልጦ ኢና፣ ሓድስ ኣይኮነን። ቀይ ባሕሪ ናትና እዩ፣ ንስኹም ናትና ግዙኣት ኢኹም፣ ንሕና ጎይቶትኩም ኢና፣ ገለ መለ እዚ ንቡር እዩ። ዝኾነ ዓብዪ ክኸውን ዝደሊ ሰብ ነቲ ጥቕኡ ዘሎ ይደናደን እዩ። እዚ ኖርማል እዩ። ግን ንሕና ከመይ ጌርና ኢና ንገጥሞ ዘለና? ክልተ ሰባት ሰለስተ ሰባት ዝኸውን ኣይኮነን። እዚ ሕጋዊ መስርሕ ናይ ፓርላማ፣ ሕጋዊ መስርሕ ናይ መንግስቲ፣ ናይ ኩሉ ሃገራዊ ኢድ የድልዮ። ከምኡ ተገይሩ እንተዝኸውን ኣብዚ ኩሉ ኣይምበጻሕናን ነርና። ብሓዲኡ ክውዳእ ነይርዎ ትበሃል ኮይና እየ ዝብል እምበር፣ ኣነ መጀመርያ ነገር ኣብ ውሽጢ ምስ ነፍስኻ ዕርቂ ከይገበርካ፣ ዝኾነ ሃገር ኣብ ውሽጡ ዕርቂ ዘይብሉ፣ ነንሕዱ ዕርቂ ዘይብሉ፣ ንጎረቤት ክዓርቕ ኣይክእል፣ ምስ ጎረቤት ክዕረቕ ኣይክእል። እዚ ሓሶት እዩ። ገሊኣቶም ሕጂ እንታይ እዮም ዝብሉ? እምቧ እንታይ ደይ ንስኻትኩም ኢኹም ክልተ ኮረይቲ ድዮም ሰለስተ ኮረይቲ ኢኹም እዮም ዝብሉና። እንተዘይኮይኑ እቲ ካልእ ሰብ ደኣ ተዓሪቑ እንድዩ፣ ሃገር ትዕንበብ ኣላ፣ እንታይ ዶ እንታይ ዶ ብሉና። 30 ዓመት ዘይቅየር ፕሮፓጋንዳ እዩ። ስለዚ ነዚ ከምዚ ስርዓት እንተ ደኣ ኢድካ ሂብካ ድላዩ ክገብር ሱቕ ኢልካ እንድሕሪ ጠሚትካዮ፣ ካብዚ ዝገደደ እዩ ዝመጻካ። እንዳገደደ ኸይድ እምበር እንዳተመሓየሸ ኣይከድን እዩ። ክንደይ ሰብ እዩ ብፕሮፓጋንዳ ተታሊሉ ሃገር ትሕንበብ ኣላ ዳ ትዕንበብ ኣላ ገለመለ ዝበለ? ሎም እንታይ ተቐይሩ? ዋላ ሓንቲ። እቲ ፕሬዚደንት እንተኾነ መዓልቲ መዓልቲ መጺኡ ፋብሪካ ዝጠፊኡ፣ ወደብ ዝጠፊኡ፣ ገለመለ እንዳበለካ ሞራልካ እንዳውደቐ መዓልቲ መዓልቲ እቶም ተሓጓማይ እንከሎ ዝበሃሉ ከዓኒ ንሳቶም ከፊእዎም ነዚታት ከም ምዃን እዩ ደልዩ። እታ ትበሃል ዘላ እኮ ኩልና ብሓንሳብ ንሰምዓ ኣለና። እታ ትግበር ዘላ ኩላትና ዋላ እቲ ዳይሬክት ከይዱ ዘይረኣየ ይፈልጦ እዩ እንታይ ከም ዝኸውን ዘሎ። ሕጅስ ስለምንታይ እቲ ምምኽናይ? ምስ እዚ ኩሉ ግን እቲ ዜጋ ባዕሉ እዩ ዘተ ክጅምር ዘለዎ። እቲ ዝግበር ዘሎ ንኣሽቱ ንኣሽቱ ፈተነታት ክዓቢ ኣለዎ፣ ክሰግር ኣለዎ ካብዚ ዘለዎ ደረጃ። እምበር ንሕና ካብ ናይ ግዜ ሽዕብ ጀሚርካ፣ ካብ ግዜ ዖና ጀሚርካ፣ በሰዲራ፣ ምስያም፣ እንታይ ዶ ወክድባ፣ ክሳብ ሕጂ ከምኣ ኢልና እንዳነባዕና፣ ከምኣ ኢልና ህዝብና እንዳተቐስፈ፣ ሱቕ ኢልና በቃ፣ ኦይ፣ ከምዚ ኮይኑ እንድዩ፣ ኢትዮጵያ ከምዚ ገይሮምና፣ መፈከሪ ጥራሕ እንተዘይኮይኑስ፣ ቁሩብ ኢንትሮቨርት ብሕልናና ሓሲብናስ ብሕልናና ሓዚንና እንታይ ስጉምቲ የድሊ ኢልና ክንገብር ኣይከኣልናን ከም ህዝቢ። ዝኾኑ እዞም መንእሰያት መብዛሕትኦም ሕተትዎም ብዛዕባ ኤርትራ። ተሽዓተ ብሄራት ገለመለ እዮም ዝብልኹም። ኣብ ዖና ክንደይ ሰብ ተቐቲሎም እንተልኩም እንድዒ። ኣብ ወክድባ ክንደይ ሰብ ተቐቲሎም እንተልኩም እንድዒ። ኣብ ሽዕብ ክንደይ፣ ነዚታት ዘይፈልጡ ብዙሓት እዮም። እዚ ቲቪ ኣብ ገለ ንመዘናግዒ ተባሂልካ ዝሕተት ምሽ ኣሎ፣ ውድድር ገለ ገብሩ፣ ከምዚኣን ከምዚኣን እንታይ ተኾነት፣ ሄለ ገለ ብሉሃ። እዚ ኣይኮነን ፍልጠት። በጃኹም እዚ ኣይኮነን ፍልጠት። እሞ ኸኣ ሓላፍነት ክትወስዱ ዘለኩም፣ እቶም መንእሰያት ኣብዚኣ ቁሩብ ትደኽሙ ኣለኹም። እቲ ክትፈልጥዎ ዘለኩም ካልእ ነገር እዩ። ምስ ዓቕምኹም ዝመጣጠን፣ ምስቲ ዘሎ ተመክሮ ሃገር ዝመጣጠን እምበር፣ ኣብዚ ሃለውለው ጥራሕ ኣይትትረፉ በጃኹም። እቲ ብጸላኢ ዝወረደና በደላት ቁሩብ ንርስዓዮ እሞ ኣብቲ ናትና ንምጻእ። ህግደፍ ዝቐተሎም ጸጋማውያን ዶ የማናውያን ዝተባህሉ፣ መንካዕ ዶ የሚን ዶ እንዳተባህሉ ዝተቐትሉ ክንደይ እዮም? መነመን እዮም? ኣብ ውሽጢ ተጋድሎ ሓርነት ኤርትራ ዝነበረ ህውከት ፋሉል ክንደይ ሞይቶም? መነመን እዮም? የሚን ተባሂሎም ብተጋድሎ ሓርነት ኤርትራ ኣብ ደንካልያ ዝተቐትሉ ግዳያት ክንደይ ነይሮም? መነመን እዮም? ብሓጺሩ ክንደይ እዮም ኣብዚ ሰውራ ዝተረሸኑ? ከይተዘከሩ ጠፊኦም ዘለዉ ሰባት ክንደይ እዮም? ክንደይ እዮም ተሰዲዶም? ክንደይ እዮም ተኣሲሮም፣ ተሳቕዮም ዝጠፍኡ ኤርትራውያን ክንደይ እዮም? መን እዩ ንብረቱ ዝተራሰየን ዝተገበተን? ቅሬታታት ኤርትራውያን ኩናማን ዓፈርን ካልኦትን እንታይ እዩ? ብዙሕ ካልእ ዘይተመለሰ ሕቶታት ኣሎ። ንዕኡታት ኣቃልቦ እንተሃብኩምሉ ጽቡቕ እዩ። መወከሲታት፣ ዝኾነ ከምዚ ዝገብሮ ዝቐነኹ ክፋላት ናይ ግድነት መወከሲ ስለ ዘድሊ ብብሩህ ሓበሬታ ክበኩም። እቲ መጀመርያ መወከሲ ንሕናን ዕላማናን ዝብል እቲ ማኒፌስቶ ንባዕሉ እዩ። ካልኣይ ከኣ ገብረመድህን ዘርእዝጊ ዝጸሓፎ ናይ ዓይኒ ምስክር ዝብል፣ ኣብ ሰውራ ኤርትራ። ብግዳያት መንካዕ ክንጅምር። ሙሴ ተስፋንኪኤል፣ ጽንዓ ደግለ፣ ዮሃንስ ስብሓቱ፣ ጉራዕ ርእሶም፣ ፋርማሲስት ዓዶም እንተዘይጠቐስኩ የሎን ማለት እዩ። ኣፈወርቂ ተኽሉ፣ ዓተክሌዛን ዓንሰባ፣ ታረቀ ይሕደጎ፣ ሕምብርቲ፣ ሃብተስላሰ ገብረመድህን፣ ሸውዓተ ኣበራሽ፣ ሸሞንተ ደሃብ ተስፋጽዮን ጉራዕ፣ ትሽዓተ ተወልደ እዮብ፣ ኣባል መሪሕነት ዝነበረ፣ 10 በርሀ መሲሕ፣ ወዲ መንደፈራ እዩ ይበሃል፣ 11 ገብረኣምላኽ ይስሃቅ፣ ማይ ጫዕዳ፣ ሚካኤል ወዲ ሓቅታይ ይመስለኒ፣ ሕምብርቲ፣ ጎይትኦም በርሀ፣ ሰርዓ ኣከለጉዛይ፣ ኣለም ኣብርሃ ኣከለጉዛይ፣ ሃብተ የብሉን፣ ኣባ ሳሙኤል፣ 17 ተኽለማርያም ረሻይዳ፣ ወዲ ቀሺ ገብረመስቀል፣ 18 ጴጥሮስ ካሕሳይ፣ ተማሃራይ ካብ ሰሜን ኣሜሪካ ዝተመልሰ፣ 19 ግርማይ ባሕሪ፣ ተማሃራይ ዩኒቨርሲቲ ኣስመራ ዝነበረ፣ 20 ኣማረ ትኩእ ምራጭ፣ ድግሳ ኣርኣያ ሰመረ፣ 22 ኣብርሃ ስዩም፣ ሃይለ ዓመጾ፣ ወዲ ዓመጾ፣ ዓላ፣ 24 እስጢፋኖስ፣ 25 ደበሳይ ገብረሚካኤል መንደፈራ። እዚ ዝተጠቕሰ ካብ ብዙሕ ምንጭታት ዝተኣከበ እዩ፣ ግን እቲ ቀንዲ ምንጪ www.eritreans.com ዝበሃል ዌብሳይት እዩ። ኣብ 1976 ኢሳያስ ኣፈወርቂ ሓደ ቡክለት ንእሽተይ መጽሔት ጽሒፉ፣ ኣዕናዊ ምንቅስቓስ ዝብል ኣርእስታ፣ ንሳ ከኣ ባይታ ንምንጻፍ እያ ተገይራ። ምኽንያቱ ብድሕሪኡ እቶም የሚን ዝተባህሉ ኣብ ዓራግ ኣብ 1980 ተቐቲሎም። ቁጽሪ ሓደ ዶክተር እዮብ ገብረልኡል ኣብ ራሻ ዝተማህረ፣ ቁጽሪ ክልተ መሓሪ ግርማጽዮን፣ ሰለስተ ገብረሚካኤል መሓሪዝጊ ኣዲስ ኣበባ ዩኒቨርሲቲ ዝተመረቐ፣ ሕብረት ተስፋጋብር፣ ኪዳነ ኣበይቶ፣ ሽዱሽተ ፍስሃየ ኪዳነ ጀርመን፣ ቁጽሪ ሸውዓተ ሃይለ ጀብሃ ናይ መርመራ ክፍሊ ሓላፊ ዝነበረ፣ ቁጽሪ ሸሞንተ ኣርኣያ ሰመረ፣ ቁጽሪ ትሽዓተ ኣማኑኤል ፍላንሳ፣ ቁጽሪ 10 ሰሎሞን ወልደማርያም። ከምዝን ካብኡ ዝያዳ ሓበሬታታትን ኣብ www.ehrea ናይ ዓይዳ ኪዳነ ዌብሳይት መስለኒ፣ ኣብኡ ክትረኽቦ ትኽእሉ ኢኹም። ብዙሕ ሓበሬታት ኣለኩም ኣብኡ። ካልእ ሓበሬታታት እውን ኤሪትሪያን ሊበሬሽን ሙቭመንት መጻሕፍቶም ኣብ ኩሉ ገለ ሓበሬታታት ኣለዎ። ናይ ህዝባዊ ግንባር እውን መጽሔታትን ገለመለን ኣሎ። ናይ ህዝባዊ ግንባር። ነፍስሄር መሓመድ ስዒድ ናውድ ከኣ ኣልሓቂቃ ወታሪኽ ዝብል ዝጸሓፎ ብዛዕባ ናይ ማሕበር ሸውዓተ ዝነበሩ ተጋደልቲ ወይ ኣብቲ 65 ዝተገብረ ዒላ ጻዕዳ ውግእ ናቱ ግዳያት ኣለዉ። ሓደ መሓመድ ሳልሕ፣ ክልተ ማሕየዲን ዓሊ፣ ሰለስተ ኣሕመድ ሳልሕ ዓሊ፣ ራብዓይ እድሪስ ማሕሙዲ፣ ሓምሻይ ዓሊ ማሕሙድ። ካልእ ሓበሬታ ከኣኒ ኦክቶበር 1 2003 ሓዳስ ኤርትራ ኢንተርቪው ምስ ጀነራል ግርማይ መሓሪ፣ እሱ እውን ዘረጋግጾ ነገራት ኣለዎ። መስፍን ሓጎስ እውን ኣብ ገለ ምንጭታት ተጠቒሱ እዩ። ምስ ሬድዮ ኤረና ብዲሰምበር 1 2011 ዝገበሩ ቃለ መጠይቕ ኣሎ። እታ ዝዓበየት ከም ዝበልኩኹም ግን እዛ ናይ ዓይኒ ምስክር ኣብ ታሪኽ ሰውራ ኤርትራ ትብል ናይ ገብረመድህን ዘርእዝጊ እያ። ሊንክ ብታሕቲ ክገብረልኩም እየ። ስዒቡ ከኣ ወልደየሱስ ዓማር ካብ ምስጢራት ስደት ኣዲስ ብዝብል ኣርእስቲ ኣብ ሚያዝያ 25 2004 ኣብ ስፖትላይት ዝበሃል ዓንቀጽ ኣብ ዓዋተ ኮም ዝጸሓፎ እዩ። ሊንክ ኣብ ታሕቲ ከንብረልኩም እየ። ከምኡ እውን ቃለ መሕትት ምስ ኢሳያስ ተስፋማርያም ኣብ ካሊፎርኒያ ዘሎ ናቱ ሊንክ እውን ክገብረልኩም እየ። ዕለት 6 ወርሒ 2 2012 ሽዑ ዝተራእየ ሽዑ ዝተቐድሐ እዩ። እቲ ቀንዲ ናይዚ ክፋላት መለዓዓሊ ኮይኑ ዘሎ ከኣኒ ኣብቲ ንሕናን ዕላማናን ዝብል ማኒፌስቶ ዝወፀ መራሕቲ ተጋድሎ ሓርነት ኤርትራ ነቶም ኣብ ሱዳን ዝነበሩ ናብ ሜዳ ክምለሱ ኣዚዞም፣ እቶም ዝተኸሱ ናብ ቁንስል ሃይለ ስላሴ ኢዶም ሂቦም፣ ነዚ ከም መመኽነይታ ተጠቂሞም ንኹሎም ክርስትያን ክቐትሉ ትእዛዝ ተዋሂቡ። ልዕሊ 100 ተጋደልቲ ካብ ከበሳ ኣብ ጎላጉል ተቐቲሎም። ድሒሮም ልዕሊ 200 ንጹሃት ተጋደልቲ ተሓሪዶም ኣብ ስንጭሮታት ተደርብዮም። ልዕሊ 200 ድማ ኣምሊጦም ይብሉ። ስለዚ 500 እዩ ዝኸውን ዘሎ። ግን ከም ትፈልጦ እዚ ኩሉ ኣማእት ይጽብጽቡ፣ ግን ክልተ ስማት ጥራሕ እዮም ከምጽኡ ክኢሎም፣ ወልዳይ ግደይን ኪዳነ ክፍሉን። ስለምንታይ ካልእ ኣስማት ዘየሎ ወይ ኣስማት ዘይብሎም ድዮም ኮይኖም ኢልኩም ሕተቱ። ኣስማቶም ዘይጥቀስ ስለምንታይ? ሓሶት ስለ ዝኾነ። ኣማእት ክትብል ጸኒሕካ ክልተ ኣስማት ጥራሕ ከተምጽእ ከለኻ እሞ ከኣ ን50 ዓመት፣ ልዕሊ 50 ዓመት እምበር ክልተ ኣስማት ጥራሕ ክትጠቅስ ከለኻ እዚ ንገዛእ ርእሱ ምስቲ ክሲ ስለ ዝገራጮ ሓሶት ምዃኑ የረጋግጸልካ። እሞ ክቡራት ተኸታተልተይ፣ እዚ ናይ ስደት ኣዲስ እባ ናይ ገለባ በዚ ዓጽየዮ ኣለኹ። ካልእ እንተሎ ምስ ኣጋጣሚታቱ ይመጽእ። እንተዘይኮነ እዘን ሓሙሽተ ሽዱሽተ ኢለ እየ መብጽዓ ገይረልኩም ነይረ። ካልእ ከነድህበሉ ዘለና ጉዳያት ሓልፈና ስለ ዘሎ ኣብኡ ክንምለስ ኢና። ከምዚ ትርእይዎ ዘለኹም እዚ ናይ ኤፕስቲን ብዙሕ ዓብሊልዎ ነቲ ዜና፣ ናይ ትራምፕ ብዙሕ እዩ ዓብሊልዎ። ኣብቲ ከባቢና ዝግበር ዘሎ ከኣ ሕጂ ኣብዚ ክልተ መዓልቲ ርኢኹም ትኾኑ፣ እዚ ናይ ኤርዶጋን ዶ ከምዚ ኢሉ ዶ ከምዚ በለን፣ እዚ ነገራት እዚ ንምስናድ ክሳብ ክንዲ ምንታይ ኣድላዪ ምዃኑ ክጸቕጠሉ ስለ ዝደለኹ እዩ። ዝተረስዐ ከኣ ስለ ዝመስለኒ። ግን እቲ ቀንዲ ነገር ምፍላጥ ጥራሕ ኣይኮነን፣ ፈሊጥካ እውን ኣብ ግብሪ ክትርጎም ስለ ዘለዎ፣ ሓደ ሰብ ምስ ነፍሱ ክዕረቕ እንከሎ እዩ ምስ ካልእ ክዕረቕ ዝኽእል። ምስ ነፍሱ ክዕረቕ ከሎ እዩ ምስ ካልእ ሰላም ዝኸውን። ሕጂ ንሕና እንታይነትና ንፈልጥ ንብል ኢና፣ ግን እቲ ታሪኽና ኣጸቢቕና ኣይንፈልጦን ኢና። እንታይ እዩ ዘሕመና ዘሎ ኣይንፈልጥን ኢና። እንተፈለጥና ከኣ እታ ናትካ ብብሕትኻ ከምዚ ሰልፊሽ ዓይነት እንተዘይኮይኑ፣ እቲ ጎረቤትካ እንታይ ኮይኑ ኣሎ፣ እቲ ሓውኻ እንታይ ኮይኑ ኣሎ ዝፈልጥ ሰብ የለን። ዳርጋ ዘይግደስ ይበዝሕ። ኩልኹም በብዓቕምኹም ስርሕሉ እዚ ነገራት እዚ። ሓንቲ ነገር ከኣ ክላበወኩም ዝደሊ፣ ነፍስኹም ኣይተነኣእሱ። ኩልኹም ኣበርክቶ ክህልወኩም ይኽእል እዩ፣ እዚ ንብሎ ዘለና ነገራት እዚ። ዕርቂ ኩልኹም ከም ትቕበሉ ርድኣኒ እዩ። እቶም ሓደ ክልተ ፌራ ገዲፍካ። ሕጅስ ነፍሲ ወከፍ በዚ ናይ ዕርቂ ድልየት፣ ናይ ሰላም ድልየት፣ ናይ ርግኣት ድልየት ኣተሓሳስባ ዘለዎ ወይ እቲ ኩነታትና ሕማቕ እዩ ዘሎ ዝብል ንዕኡ ከዕርዮ ኣበርክቶ ክገብር ኣለዎ። ብዓቕሙ፣ ወዲ ሰብ ዓቕሙ እዩ ዝገብር። ካብ ዓቕምኻ ንላዕሊ ክትገብር ዝጽበየካ ሰብ የለን። እሞ ክሳብ ኣብ ዝመጽእ ዘሎ ንራኸብ፣ ተማሒርኩም ኣለኹም። ኣጓብዝ ዓድና።